እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆፃፅራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ15,245 ኪሎ ሄርትዝ ወይ ኣብ 19 ሜትር ባንድ፣ ከምኡ እውን ፈነወና ብሳተላይት ኣብ ናይል ሳት ን24 ሰዓት ብ11,678 ሜጋ ሄርትዝ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ሰላም፣ ከመይ ጸኒሕኩም ዝኸበርኩም ሰማዕቲ? እዚ ሬድዮ ድምፂ መድረኽ እዩ። ዜና እንሆ ብቐዳምነት ኣርእስታቱ። ብመድረኽ ንሃገራዊ ዘተ ዝካየዱ ዘለዉ ንጥፈታት ኣብ ህዝቢ ልዑል ተቐባልነት ክረኽቡ ጥራይ ዘይኮነ፣ ለውጢ ተቓሪቡ ከም ዘሎ ዘተንብሁ ኮይኖም ምህላዎም ተገሊጹ። ምስ ንግዳዊ ኮርፖሬሽን ቀይሕ ባሕሪ ማለት ባዶ ትሽዓተ ጥቡቕ ንግዳዊ ዝምድና ዝጸንሖ ሱዳናዊ በዓል ጸጋ ዑሳማ ዳውድ ምስቲ ኮርፖሬሽን ዝጸንሖ ዝምድና ደው ከብል ወሲኑ። ደሴት ሓሊብ ምልእቲ መዓስከር ሓይሊ ባሕሪ ስዑድያ ንምግባር ኣብ ዝኽእል ነጥብታት ንምዝርራብ ዝተላእከት ጉጅለ ንግስነት ስዑድ ዓረብ ምስ ወኪላት መንግስቲ ኤርትራ ተራኺባ። መንግስቲ ኤርትራ ኣብ ከባቢ ናቕፋ ኣሲርዎም ካብ ዘሎ ዜጋታት 45 ሰባት ኢዶምን እግሮምን ብሰንሰለት መቒሑ ናብ ደሴታት ዳህላክ ኣግዒዝዎም። ህግደፍ ኣብ ልዕሊ ሰራሕተኛታት መንግስትን ውልቀ ሰባትን ዝፍጽሞ ዘሎ ናይ ምእሳርን ምግፋዕን ስጉምትታት ይቕጽል። ክፍሊ ፕሮጀክት ውርሻ ኣስመራ ዝሰነዶ መጽናዕቲ ብ1 ለካቲት ከተማ ፓሪስ ንዝመደበሩ ማእከል ውርሻ ዓለም ናይ ኣህጉራዊ ትካል ትምህርትን ባህልን ውድብ ሕቡራት ሃገራት ማለት ዩኔስኮ ኣረኪቡ። ዜና ብዝርዝር። ብመድረኽ ንሃገራዊ ዘተ ዝካየድ ዘሎ ንጥፈታት ኣብ ህዝቢ ልዑል ተቐባልነት ክረኽቡ ጥራይ ዘይኮነ፣ ለውጢ ተቓሪቡ ከም ዘሎ ዘተንብሁ ኮይኖም ምህላዎም ነበርቲ ዝተፈላለያ ከተማታት ሃገርና ብሓፈሻ፣ ነበርቲ ከተማ ኣስመራ ድማ ብፍላይ ገሊጾም። እቶም ነበርቲ ኣብ መግለጺኦም፣ መድረኽ ንሃገራዊ ዘተ ኣብ መንጎ ፖለቲካውያን ውድባት ኤርትራ ስጡምን ኣስራሕን ባይታ ክህሉ ጥራይ ዘይኮነ፣ ኤርትራዊ ዴሞክራሲያዊ ቃልሲ ብመንግስታት ሃገራት ዞባና ተፈላጥነትን ምድንጋጻትን ክረክብ እውን ይጽዕር ከም ዘሎ ብምምልካት፣ ንጥፈታት መድረኽ ንሃገራዊ ዘተ ለውጢ ብሂጉ ንዘሎ ትጽቢት ህዝቢ ተስፋ ዘስንቕን ምልኪ ብቕኑዕ መንገዲ ንኽእለ ተሪፉ ዘሎ ግዜ ኣዝዩ ሓጺር ከም ዝኾነ ዘገንዝብን ከም ዝኾነ ኣረዲኦም። ሓያሎ ነበርቲ ከተማታት ሃገርና ኣብ ኣብያተ ሻህን መዘናግዒ ትካላትን ተኣኪቦም ብዛዕባ እቲ መድረኽ ንሃገራዊ ዘተ ኣብ ከተማ ናይሮቢ ዘካየዶ ዋዕላ ንሃገራዊ ምምኽኻርን ላዕለዋይ መሪሕነት መድረኽ ምስ ቀዳማይ ሚኒስተር ኢትዮጵያ ሃይለማርያም ደሳለኝ ፍሉይ ልኡኹን ዘካየዶ ርክብን ብግህዶ የውግዑን ተስፋታት ይሰናንቑን ከም ዘለዉ ክርዳእ እንከሎ፣ መንግስቲ ኤርትራ በዚ ተርእዮ ሰጊኡ ምህላው እዩ ዝግለጽ ዘሎ። መድረኽ ንሃገራዊ ዘተ ኣብ ከተማ ናይሮቢ ዝወደቦ ዋዕላ ምምኽኻር ዝበዝሓ ፖለቲካውያን ሓይልታትን ተንቀሳቐስትን ኤርትራ ኣብ ሓባራዊ ርድኢት ዓሊበን ልዙብን ኣሰጋጋርን ለውጢ ክቃለሳ ዘኽእለን ተግባራዊ ቅሩብነት ዘውሓሰ ዋዕላ ምንባሩ ዝዝከር ኮይኑ፣ ምስ ቀዳማይ ሚኒስተር ሃይለማርያም ደሳለኝ ዘካየዶ ርክብ ድማ እዋናዊ መርገጺ ኢትዮጵያ ኣብ ጉዳይ ኤርትራ ዘነጸረን ኣብ ኤርትራ ሰላማዊ ዴሞክራሲያዊ ለውጢ ክውን ክኸውን ኢትዮጵያ ንዘለዋ ቅሩብነት ልዕሊ ካልእ እዋን ዘግሃደን ምንባሩ ይፍለጥ። እዞም ክልተን ገዘፍትን ምዕባለታት ነቲ ኣብ ውሽጢ ሃገር ደገፍ ስኢኑ ፈኸም ክብል ዝጸንሐ ናይ ለውጢ ተበግሶ ሓይሊ ዝህቡ ምዃኖም ዘስመርሉ እቶም ነበርቲ፣ ብመድረኽ ንሃገራዊ ዘተ ዝካየዱ ተወሰኽቲ ንጥፈታትን ጻዕርታትን ንዴሞክራሲያዊ ቃልሲ ህዝቢ ኤርትራ ዝድርዑ ከም ዝኾኑ ኣነጺሮም። ካብዚ ብምብጋስ መንግስቲ ኤርትራ ንምንቅስቓሳትን ርክባትን መድረኽ እትከታተል ሓይሊ ዕማም ኣቒሙ ከም ዘሎ ተቓሊዑ ኣሎ። እቲ ሓይሊ ዕማም ድሮ ነቲ ላዕለዋይ መሪሕነት መድረኽ ምስ ቀዳማይ ሚኒስትር ሃይለማርያም ደሳለኝን ፍሉይ ልኡኹን ዘካየዶን ኣብ ከመይ ዝኣመሰሉ ነጥብታት ከም ዝዘተየን ከተጽንዕ ጀሚራ ከም ዘላ እውን ክፍለጥ ተኻኢሉ ኣሎ። ምስ ንግዳዊ ኮርፖሬሽን ቀይሕ ባሕሪ ማለት ባዶ ትሽዓተ ጥቡቕ ንግዳዊ ዝምድና ዝጸንሖ ሱዳናዊ በዓል ጸጋ ዑሳማ ዳውድ ምስቲ ብህግደፍ ዝዝወር ኮርፖሬሽን ዝጸንሖ ዝምድና ደው ከብል ምውሳኑ ወኪላት ድምፂ መድረኽ ካብ ሱዳን ሓቢሮም። እቲ ሱዳናዊ ነጋዳይ ናብዚ ውሳነ ዝበጽሐ መንግስቲ ኤርትራ ዝወሰዶ ወረቐት ናይ ባጤራ ናቕፋ ናይ ምቕያር ስጉምትን ንዕኡ ዝተኸተለ ምዝንባዕ ንግዳዊ ንጥፈታትን በቲ ሓደ ወገን፣ መንግስቲ ሱዳን ኣብ ልዕሊ ካብን ናብን ሃገሩ ዝንቀሳቐስ ንብረት ዘጽንዖ ቀረጽ ብምውሳኹ ድማ በቲ ካልእ ከም ዝኾነ ክፍለጥ ተኻኢሉ ኣሎ። ዓብይን ፍሉጥን ነጋዳይ ዖሳማ ዳውድ ዝምድንኡ ደው ከም ዘበለን ኣብ ከሰላን ፖርት ሱዳንን ብናቕፋ ተኸዚኑ ዝጸንሐ ልዑል መጠን ገንዘቡ ናብ ዶላር ኣሜሪካ ተቐይሩ ክወሃብ ዝጠልብን መልእኽቲ ብ28 ጥሪ ናብ ንግዳዊ ኮርፖሬሽን ቀይሕ ባሕሪ ከም ዝለኣኸ ዝመልከቱ ወኪላትና፣ እቲ ሱዳናዊ በዓል ጸጋ በጺሕዎ ካብ ዘሎ ውሳነ ክምለስ ብወገን ቁጠባዊ ጉዳያት ህግደፍ ምጉያያት ይረአ ከም ዘሎ ኣገንዚቦም። በቲ ውሳነ ርዒዱ ዘሎ ህግደፍ ብናቕፋ ተኸዚኑ ንዘሎ ልዑል መጠን ገንዘብ እቲ ሱዳናዊ ነጋዳይ ናብ ዶላር ክቕይርን ህዉኻት ሓለፋታት ነቲ ሱዳናዊ ከዋድድን ይረአ ከም ዘሎ፣ ምስቲ ነጋዳይ ብኣካል ተራኺባ ንኽትዘራረብ ካብ ዕለት 9 ዝተላእኸት ጉጅለ ድማ ብ31 ጥሪ ናብ ካርቱም ከም ዝኣተወት ተሓቢሩ ኣሎ። ዖሳማ ዳውድ ንግዳዊ ንጥፈቱ ናብ ኢትዮጵያ ከዘዝዎ ጀሚሩ ብምህላው፣ ህግደፍ ኣብ ዕዳጋታት ሱዳን ዝጸንሖ ጽልዋ ከይወድቕ ሰጊኡ ከም ዘሎ ዝሕብሩ ናይ ቀረባ ተዓዘብቲ፣ እዚ ኣብ ባይታ ንኸይሰምር ዘሎ ኣማራጺታትን ሜላታትን ከተግብር ከም ዝኾነ እዮም ዘተሓሳስቡ ዘለዉ። ኣብ ሱዳን እቲ ዝሃብተመ ውልቀ ሰብ ክኸውን ከም ዝኽእል ዝንገረሉ ዖሳማ ዳውድ፣ ኣቦ መንበር ናይቲ ብዳል ግሩፕ ዝፍለጥ ከተማ ካርቱም ዝመደበሩ ኣብ ዝተፈላለዩ ዓውድታት ዝዋፈራ ኩባንያታት ንግድን ምህርትን ዝጥርንፍ ገዚፍ ትካል እዩ። ብሰንኪ ምቕያር ወረቐት ናይ ባጤራ ናቕፋ ዝዝሕትት ዘሎ ቁጠባ ኤርትራ ኣብ ጸጽባሕ ክድቆስን ዝርካቡ ናይ ንግዲ መሻርኽቱ ክርገጥን ይረአ ከም ዘሎ እዩ ዝዝረብ። ደሴት ሓሊብ ምልእቲ መዓስከር ሓይሊ ባሕሪ ስዑድያ ንምግባር ኣብ ዘኽእል ነጥብታት ንምዝርራብን ኣብታ ደሴት ድሮ ጀሚሩ ዘሎ ኩለንትናዊ ንጥፈታት ንምዕዛብን ዝተላእከት ጉጅለ ንግስነት ስዑዲ ዓረብ ምስ ወኪላት ቤት ጽሕፈት ፕረዚደንትን ላዕለዎት ኣዘዝቲ ሓይሊ ባሕርን ኤርትራ ተራኺባ። እታ ስዑዳዊት ጉጅለ ፋልማያ ናብቲ ኣብታ ደሴት ተደኪኑ ኣብ ምስራሕ ንኣሽቱ ጀላቡ ክነጥፍ ዝጸንሐ ንኡስ ትካል ሰንዓ ከም ዝበጽሐት፣ እቲ ትካል ማእከሎትን ንኣሽቱን መራኽብ ኲናት ክሰርሕ ናብ ዝኽእለሉ ደረጃ ንምዕባዩ ብዛዕባ ዘሎ ተኽእሎታት ድማ ምስ ወኪላት መንግስቲ ኤርትራ ከም እተመያየጠት ክፍለጥ ተኻኢሉ ኣሎ። እታ ብ30 ጥሪ ናብ ደሴት ሓሊብ ዝበጽሐት ጉጅለ ስዑድያ ነታ ደሴት ከም መዓስከር ሓይሊ ባሕሪ ንምምዕባላ ድሌት ከም ዘሎ፣ ኣብዚ ብወገን መንግስቲ ኤርትራ ዝህሉ ቅሩብነትን ነቲ ቅሩብነት ክድግፍ ዝኾነ ሓገዛትን ኣመልኪታ ድማ ምስ ወኪላት መንግስቲ ኤርትራ ነዊሕ ተዘራሪባ ኣላ። እታ ስዑዳዊት ጉጅለ ነቲ ብስዑድያ ዝምራሕ ዘሎ ልፍንታዊ ሓይሊ ወተሃደራዊ ታዕሊም ህዝባን ከም መዋፈሪ ወተሃደራዊ ሎጂስቲክ ኮይነን ዝርከባ መዓስከራት ክሌማን ራስ ዳርማን ብምብጻሕ ኣብተን መዓስከራት ንዝካየዱ ዘለዉ ንጥፈታት ተዓዚበን። ወደብን መዓርፎ ነፈርትን ዓሰብ ክትጥቀመሉ ተፈቒዱላ ዘሎ ስዑድያ ተወሰኽቲ ከባቢታትን ሓለፋታትን ብመንግስቲ ኤርትራ ይዋረደላ ከም ዘሎ እዩ ዝንገር። መንግስቲ ኤርትራ ኣብ ቀረባ እዋን ካብ ንግስነት ስዑዲ ዓረብ ክልተ ዝተራቐቓ መራኽብ ኲናት ብሓገዝ ከም እተዋህበኦን እቲ ጉዳይ ከይጋለጥ ድማ ካብ ስዑድያ ቅድሚ ምብጋሰን ኣርማ ሓይሊ ባሕሪ ኤርትራ ክቕብኣ ከም እተገብረ ይዝከር። ነፈርቲ ኲናት ስዑድያ ካብን ናብን መዕርፎ ነፈርቲ ዓሰብ እንዳተበገሳን እንዳዓረፋን ኣብ ልዕሊ መሬትን ህዝብን የመን ዘካይድኦ ዘለዋ መጥቃዕትታት ህይወት ዝበዝሑ ቆልዓ ሰበይቲ ዝርከቦም ዜጋታት ይሃልቕ ምህላዉ ይፍለጥ። መንግስቲ ኤርትራ ኣብ ማያት ቀይሕ ባሕሪ ብሓፈሻ ኣብ ውሽጣዊ ጉዳያት የመን ድማ ብፍላይ ብረብሓን መትከልን ምስ ዘይቃረብዎ ወገናት ብገንዘብ እንዳተሸጠ ዝኽተሎ ዘሎ ፖሊሲ ንጸጥታዊ ርግኣት ዞባና በቲ ሓደ ወገን ንመጻኢ ዝምድና ህዝብታት ኤርትራን የመንን ድማ በቲ ካልእ ብኣሉታ ክጸሉ ከም ዝኾነ እዮም ተንተንቲ ዝሕብሩ። መንግስቲ ኤርትራ ኣብ ናቕፋ ኣብ ዝርከብ ብእንዳ ኣቦይ ርጉም ዝፍለጥ ቤት ማእሰርቲ ኣሲርዎም ካብ ዘሎ ዜጋታት 45 ሰባት ኢዶምን እግሮምን ብሰንሰለት መቑሑ ናብ ደሴታት ዳህላክ ከም ዘግዓዞም ወኪላት ድምፂ መድረኽ ካብ ዞባ ሰሜናዊ ቀይሕ ባሕሪ ኣቃሊሖም። ብመሰረት ሓበሬታ ወኪላትና እቶም ካብ ሜካናይዝ ሓይሊ ባሕሪ ኣብ ዝመፀት መርከብ ከም ዝፅፍፀፉ ተገይሩ ኣብ ሰዓታት ወጋሕታ ናይ 27 ጥሪ ዝተወስዱ ዜጋታት ጉዳይኩም ፍሉይ እዩ ተባሂሎም ናብተን ደሴታት ከም ዘምርሑ ምስኣቶም ኣርባዕተ ትሕቲ ዕድመ ቆልዑ ከም ዝርከብዎም ክፍለጥ ተኻኢሉ ኣሎ። ዝበዝሑ ኣብቲ ናይ ከባቢ ናቕፋ ቤት ማእሰርቲ ዝዳጎኑ ዜጋታት ጉዳዮም ምስ ስግረ ዶብ ዝተተሓሓዘ ኮይኑ ሓያሎ ካልኦት እውን ብጥርጠራን ብዘይ ፍርዲ ናብኡ ክበልዩን ህይወቶም ክስእኑን እዩ ዝረአ። ኣብ ደሴታት ዳህላክ ናይ ዝድኮና ዘለዋ ምስጢራውያን ኣብያተ ማእሰርቲ ቁፅሪ ካብ ዕለት ናብ ዕለት ይዛይድ ምህላው ዝፍለጥ ኮይኑ ኣብተን ኣብያተ ማእሰርቲ ብዘሎ ሕሱም ኣተሓሕዛን ዘይምቹእ ኩነታት ኣየርን ሓያሎ ዜጋታት ህይወቶም ይስእኑ ምህላዎም እዩ ዝንገር። ኣብ ቤት ማእሰርቲ እንዳ ኣቦይ ርጉም ካብ ዝዳጎኑ እሱራት ጉዳይኩም ፍሉይ እንዳተባህለ ናብ ደሴታት ዳህላክ ከም ዝውሰዱ እዚ ድማ ልሙድ ኮይኑ ከም ዘሎ እዮም ወኪላትና ዝሕብሩ። ቤት ማእሰርቲ እንዳቦይርጉም ኣብቲ ቦታ ካብ ዝነበረ ኣዝዩ ሕሱም መርማሪ ዝተሰየመ መዳጎኒ ንጹሃን ዜጋታት ኮይኑ ኣብዚ እዋን እዚ ብኮሎኔል ጀማል ይመሓደር ምህላው ይግለጽ። ኮሎኔል ጀማል ኣቐዲሙ ኣብ ማዓስከር ታዕሊምን መዳጎኒ ማዓስከርን ዊዓ ሓላፊ ዝነበረ ኮይኑ ብሂወት ሓያሎ ንጹሃን ዜጋታት ዝሕተት በዓል ስልጣን ከም ዝኾነ ምንጭታትና የረድኡ። ኣብ ኤርትራ ካብ ተሓታትነትን ክፉትነትን ዝረሓቓ ልዕሊ 360 ኣብያተ ማእሰርትን ምስጢራውያን መዳጎኒ ማዓስከራትን ከም ዘለዋ ዝፍለጥ ኮይኑ ኣብኣተን ብዘሎ ሕሱም ኣተሓዛን መግረፍትን ሓያሎ እስራት ህይወቶም ክስእኑን ናይ ቀቢፀ ተስፋ ስጉምትታት ክወስዱን እዮም ዝረኣዩ። ህግደፍ ኣብ ልዕሊ ሰራሕተኛታት መንግስትን ውልቀ ሰባትን ዝፍጽሞ ዘሎ ናይ ምእሳር ምግፋዕን ስጉምትታት ይቕጽሎ ከም ዘሎ ምንጭታትና ሓቢሮም። ምንጭታትና ነዚ ዝሓበሩ ሰለስተ ሰራሕተኛታት ምምሕዳር ከተማ ጊንዳዕን ሓደ ኣባል ቤት ጽሕፈት ምምሕዳር ጋሕቴላይን ብኣባላት ጸጥታ ህግደፍ ተመቂሖም ዛጊት ናብ ዘይተፈልጠ ቦታ ከም እተወስዱ ድሕሪ ምቁልዑ እዩ። ምዚ ኣብ ዝቃረብ ሽዱሽተ ተምሃሮ ኮሌጅ ሞያዊ ስነ ህይወት ዝርከቦም 12 ነበርቲ ባፅዕ ተኸተልቲ እምነት ጴንጠቆስጥ ኢኹም ተባሂሎም ተመቂሖም ድሕሪ ምውሳዶም ኣብ ከባቢ ምዕጢር ተዳጒኖም ከም ዘለዉ ተሓቢሮም። መንግስቲ ኤርትራ ኣብ ልዕሊ ተኸተልቲ ዝተፈላለዩ እምነታት ዝኾኑ ዜጋታት ዝኽተሎ ተሪር ኣተሓሕዛ መሊሱ ይኸርር ምህላው ይግለጸሉ ኣብ ዘሎ እዋን ኣብ ልዕሊ እዞም ናብ ምዕጢር ተወሲዶም ዘለዉ ምእመናን ክወርድ ዝኾነ በደል ከቢድ ከም ዝኸውን ብኣግኡ ተኣሚትሎም። ነጻነታት እምነት ቀቲሎም ካብ ዘለዉ መንግስታት መንግስቲ ኤርትራ ንልዕሊ 12 ዓመታት ብቐዳምነት ይጥቀስ ከም ዘሎ ይፍለጥ። ናይ መወዳእታ ዜና። ክፍሊ ፕሮጀክት ውርሻ ኣስመራ ኣብ ዓውዲ ረቂቕን ኣካላውን ውርሻ ምስ ዝነጥፉ ኤርትራውያን ወጻእተኛታትን ክኢላታት ብምዃን ዝሰነዶ መጽናዕቲ ብ1 ለካቲት ከተማ ፓሪስ ንዝመደበሩ ማእከል ውርሻ ዓለም ናይ ሃገራዊ ትካል ትምህርትን ባህልን ውድብ ሕቡራት ሃገራት ማለት ዩኔስኮ ኣረኪቦም። እቲ ሰነድ ከተማ ኣስመራ ኣብ ዝርዝር ውርሻ ዓለም ናይ ዩኔስኮ ብወግዒ ንኽትጽንበር ዝኽእልን ዩኔስኮ ንውሁብ ቅርሳዊ ቁመና ከተማ ኣስመራ ናብ ዝርዝራቱ ንኽእቱ ዘእምን ሓበሬታ ዝሓዘለን ኮይኑ ዩኔስኮ ንዓመትን መንፈቕን ነቲ ሰነድ ድሕሪ ምጽናዕ ንሓምለ 2017 ምላሹ ክህብ እዩ። እቲ ሰነድ ከተማ ኣስመራ ንእትልለየሎም ዘመናውያንን ጥንታውያንን ቅርስታት ብስእልን ጽሑፍን ኣስፊሩ ድሕሪ ናይ 2 ዓመት ጽዑቕ መጽናዕቲ ናብ መፈጸምታ ምብጽሑ ክፍለጥ ተኻኢሉ። ኣብ ዝርዝር ውርሻ ዓለም ናይ ዩኔስኮ ክትጽንበር ካብ ዝኽእሉ 10 ቅጥዕታት ከተማ ኣስመራ ነቶም ኣርባዕተ ድሮ ኣማሊኣ ከም ዘላ ዘመልከቱ ሰብ መዚ ክፍሊ ፕሮጀክት ውርሻ ኣስመራ ተቐባልነት ከተማ ኣስመራ ናብቲ ዝርዝር ዘይተርፍ ከም ዝኾነ ኣገንዚቦም። ጸላዊ ባህልን ልምድን ብዙሕነት ስነ ህይወት፣ ስሩዕ ቅርጻ ከተማን ንጹህን ጥንታውነቱ ዘመስከረን ስነ ህንጻን ተጸዋዕነትን ኣበርክቶን እታ ከተማ ኣብ መሬታውን ህይወታውን ፍልቀትን ካልኦትን ዝኣመሰሉ ነጥብታት ካብቶም ቀንዲ መለክዒታት እዮም። ዝኸበርኩም ሰማዕትና ዜና ኣብዚ ይፍጸም። ዞባዊ ጉዳያት። ኩነታት ደቡብ ሱዳን ናበይ ኣንፈት የብል ኣሎ? ኣብዚ እዋን እዚ ኣስታት 4 ሚልዮን ዜጋታት ደቡብ ሱዳን ተጸበይቲ ረድኤት ኮይኖም ብህይወት ዘጸንሖም ኣማግቦ ኣብ ምንዳይ ወዲቖም ኣለዉ። እዚ ኣተሓሳሳቢ ኮይኑ ምህላው ዝንገረሉ ክስተት ግና በቲ ማሕበረሰብ ዓለም ዝምጉተሉ ኣብ ቀርኒ ኣፍሪቃ ተኸሲቱ ብዘሎ ደርቂ ጥራይ ዝሰዓበ ዘይኮነ፣ ዝበዝሐ ክፋሉ ብኢደ ሰብ ዝጽሎ እዩ። ዝሓደሰት ኣፍሪቃዊት ሃገር ደቡብ ሱዳን ሰንደቕ ዕላማን ሃገራዊ ባጤራን ወኒና ዓመት መመላእታ ከይጸንሐት እያ ፖለቲካዊ ምሽማው ብዝጠንቁ ዳግማይ ኲናት ሓድሕድ ክትናወጽ ዝጀመረት። ኣብ መንጎ ኣብ ስልጣን ዘሎ ምንቅስቓስ SPLA-ን ዝዓበየ ተቐናቓናይ ወገን SPLA-IO-ን ብመንጎኝነት ኢጋድ ኣብ ወርሒ ነሓሰ 2015 ዝተበጽሐ ስምምዕ ኣብዚ እዋን እዚ ወዲቑ ኣሎ እንተተባህለ ካብ ሓቂ ዝርሕቕ ኣይኮነን። ኣብቲ ስምምዕ ናይ ዘይውከላ ዕጡቓት ጉጅለታት ቁጽሪ ካብ ግዜ ናብ ግዜ ክዛይድ ብምጅማሩ ድማ ተግባራውነት እቲ ስምምዕ ዝወሓስ ኣይኮነን። ድሕሪ እቲ ስምምዕ ልዕሊ 24 ዕጡቓት ጉጅለታት ዛጊት ዓኺኾን ኣለዋ። እዚ ኣዝዩ ኣሰንባዲ ነገር እዩ። ኣብ ደቡብ ሱዳን ካልኣይ ዓመቱ ካብ ዝቖጸረ ሰሪቱ ዝመስል ኲናት ሕድሕድ ኣብቲ ሃገር ኣብ ኢስዎ ዘሎ ሰብኣዊ ቅልውላው ኣዝዩ ልዑል እዩ። ዛጊት ልዕሊ 2.5 ሚልዮን ዜጋታት፣ እዚ ማለት ሓደ ካብ ሓሙሽተ ደቡብ ሱዳናውያን ቤት ንብረቱ ገዲፉ ክመዛበል፣ ኣስታት 800,000 ዜጋታት ናብ ጎረባብቲ ሃገራት ክሃድሙ፣ ዓሰርታት ኣሽሓት ሰላማውያን ሰባት ህይወቶም ክስእኑ፣ ኣዝዩ ልዑል ቁጽሪ ዓመጽ ደቂ ኣንስትዮን ትሕቲ ዕድመ ህጻናትን ክምዝገብ ገይሩ ኣሎ። ኲናት ሓድሕድ ደቡብ ሱዳን። ኣብ መንጎ እቲ ብፕሬዚደንት ሳልቫ ኪር ዝምራሕ ማእከላይ መንግስቲ እታ ሃገርን ብዶክተር ማሻር ዝቕለስ ካልእ ወገን ጸኒዑ ዘሎ ዘይምትእምማን ከይኣክል፣ ነዚ ዘይምትእምማን ከፍርስን ድሮ 24 ሓደስቲ ዕጡቓት ጉጅለታት ተጸንቢረንኦ ብምህላወን፣ ዓመተ 2016 ፖለቲካዊ ኩነታት ደቡብ ሱዳን ናብ ዝጸልመተ መኣዝን ከምርሕ ልዑል ተኽእሎ ከም ዘሎ እዩ ዝዝረብ ዘሎ። ኲናት ሕድሕድ ደቡብ ሱዳን ኣብ ዓመቱ ን15 ሚእታዊት ጃምላ ሃገራዊ እቶት እታ ሃገር ክውሕጥ እንከሎ፣ ብፍላይ ኣብ ምሽማት ኣጽዋርን ምሕላው በትረ ስልጣንን ብማእከላይ መንግስቲ እታ ሃገር ዝሃልኽ ዘሎ መጠን ገንዘብ ክሳብ እዚ እዋን ክውስኽ ይረአ ምህላው እዩ ዝሕበር። ከም ሳዕቤኑ፣ ኣብ ምድልዳል ማሕበራዊ ኣገልግሎታትን ምቕራብ መሰረታዊ ጠለባት ህይወትን ርኡይ ብኩራት ይቕጽል ኣሎ። ፍርያት ነዳዲ እታ ሃገር ምስ ጸጥታዊ ኩነታት ተዛሚዱ ባይታ ዘቢጡን ብ20 ሚእታዊት ጎዲሉን ከይኣክል፣ ዋጋ ነዳዲ ካብ 110 ዶላር ኣሜሪካ ንበርሚል ናብ ትሕቲ 50 ዶላር ስለ ዝጎደለ፣ ብዓንተብኡ ዘይተደላደለ ዝነበረ ቁጠባዊ ቁመና እታ ሃገር ሻቢኡ ዓንዩ። በብወገንካ ዝትግበር ስርቂ ሃገራዊ ግምጃን ዝርፋን ከምኡ እውን ጉድ ብልሹና ብማእከላይ መንግስቲ ንምሕደራዊ ቀጻልነት እታ ሃገር ኣብ ምልክት ሕቶ ኣእትዮሞ ካብ ዘለዉ ተወሰኽቲ ረቋሕቲ እዮም። ኩነታት ደቡብ ሱዳን ብሩህ መጻኢ ድሒርዎ ከም ዘሎ ዘነጸረ ካልእ ክስተት ኣሎ። ፕሬዚደንት ሳልቫ ኪር ኣብ ምዝዛም ናይታ ዝተፈናነየ ዓመት 2015 ዘሕለፎ ሓድሽ ሕጊ፣ ብፕሬዚደንታዊ ኣዋጅ 36/2015 ዝጽዋዕ ሕጊ፣ ደቡብ ሱዳን ናብ 28 ክፍላተ ሃገር ተመቓቒላ ኣብ ትሕቲ ፌደራላዊ ስርዓተ ምሕደራ ክትኣቱ ዝብል ዘስደምም ሕጊ፣ ኣብ 10 ዞባታት ሓንጺጹ ከመሓድር ዝተጸገመ መንግስቲ፣ ሕጂ 18 ዞባታት ክውስኽ ካብ ላግጺ ፈሊኻ ኣይረአን እዩ። ዝኸፍአ ገጽ ናይቲ ፕሬዚደንት ሳልቫ ኪር ወጢንዎ ዘሎ መደብ፣ ኣብተን ክፍላተ ሃገራት ዝጥርነፉ ብሄራት ስሩዕነት ብዘይብሉን ምድብላቕ ባህልን ርድኢትን ብዝዕርግን ኣተሓሕዛ እዩ ክካየድ። ታሪኻዊ ጽልእን ዘይምትእምማንን ዘለዎም ብሄራት ብሓባር ኣብ ሓደ ቀጽሪ ንምቕጻረን እዩ ተሓሲቡ ዘሎ። እዚ መደብ ብቐዳምነት ነቲ ኣብ ከተማ ኣዲስ ኣበባን ጁባን ዝተበጽሐ ስምምዕ ሰላም ዝዕኑ ኮይኑ፣ ድሮ ብ18 ፖለቲካዊ ውድባትን ሓያሎ ዕጡቓት ጉጅለታትን ተወጊዙ ኣሎ። እተን ክሕንጸጻ ተሓሲበን ዘለዋ ክፍላተ ሃገራት ኣቐዲሙ ዝኾነ ኣገልግሎታዊ ትሕተ ቅርጺ ይኹን መባእታዊ ምሕደራ ዘይተሰኹዓለን እየን። እዚ ከይኣክል፣ ንመሬታውን ጸጋኣውን ዋንነት ብጽሒትን ብሄራት እቲ ከባቢ ዝቕይድ ኮይኑ ቀሪቡ ብምህላው፣ ዝበኣሰ ዕግርግርን ብቐሊሉ ዘይዕረ ሕንፍሽፍሽን ክስዕብ ልዑል ተኽእሎ ኣሎ። ባይቶ ጸጥታ ውድብ ሕቡራት ሃገራት ናብታ ሃገር ኣትይዎ ዘሎ ሰራዊት ዓቃብ ሰላም ክሳብ መፋርቕ 2016 ክናዋሕ ብ15 ታሕሳስ 2015 ወሲኑ እዩ። ስርሓት እቲ ዓቃብ ሰላም ብሰብ ኣልቦ ነፈርቲ እንዳተደገፈ ድማ ድሕነት ሰላማዊ ህዝቢ ክወሓስ ኣብ ዘኽእል ኣማራጺታት ክዕተብ ተደልዩ ኣሎ በቲ ባይቶ። ካብ ውድብ ኢጋድ ዝኣመሰሉ ዞባውያን ወገናት ድማ ምስ ከም ቻይና፣ ኖርወይ፣ ዓባይ ብሪጣንያን ሕቡራት መንግስታት ኣሜሪካን ሓቢሮም ኣብ መንጎ ተቐናቐንቲ ወገናት ደቡብ ሱዳን ዕርቅን ምርድዳእን ክዕተር ተኸታተልቲ ተበግሶታት ኣብ ምውሳድ ይርከቡ። እተን ምስቲ ዞባዊ ውድብ ኮይነን ዝጽዕታ ዘለዋ ሓያላት ሃገራት ግና ብመሰረት እቲ ዝኣተወኦ መብጽዓታት ይቕየዳ ዘይምህላወን ተኣፋፍነት ወኒኑ ዘሎ ኩነታት ደቡብ ሱዳን እናሻዕ ክነቱግን ጫሌዳታት ከብቆልን ይረአ ኣሎ። ብወገን ኢጋድ እውን ንዝህለኸሎም ዘሎ መስርሓት ሰላም ግቡእ መኣዝን ሒዞም ኣብ ክትትል ከምርሑ ብኣንክሮ ይስራሕ የለን። ማሕበረሰብ ዓለምን ባይቶ ጸጥታን ኲናት ሕድሕድ ደቡብ ሱዳን ንምፍታሕ ዘኽእሉ ቀዳምነታት ይዝንግዕዎ ኣለዉ እንዳተባህሉ ይውቀሱ እዮም። ኣብ ክንዲ ናብ መሰረታዊ ጠንቂ እቲ ጸገም ቀሪብካ ምጽናዕን ዝተወደነ ኣድህቦ ምሃብን፣ ምውራድ ዕጥቂ፣ ምቁጽጻር ፈኮስቲ ኣጽዋርን ምጥያስ ተቐናቐንቲ ወገናትን ንዝኣመሰሉ ጉዳያት ህዉኽ ቀዳምነት ይወሃቦም ኣሎ። ፍልልያቶምን ምክብባሮም ብሓይሊ ብረት ክሕልዉ ዝጸንሑ ዝተፈላለዩ ማሕበረሰባት ደቡብ ሱዳን ዕጥቅኹም ኣውርዱ እሞ ፍልልያትኩም ድሒርኩም ትዕርዩ ክትብሎም ወድዓውን ኣስራሕን ኣይኮነን እዮም ዝብሉ ንማሕበረ ባህላዊ ኩነት እቲ ሃገር ብቐረባ ዘጽንዑ ክኢላታት። ህውኽ ምፍንጫል ዘይኮነ ርእሰ ምምሕዳራዊት ደቡብ ሱዳን ንምቋም የድህብ ከም ዝነበረ ዝግለጽ ነፍስሄር ዶክተር ጆን ጋራን ብዘገምታ ዝድለብ ምምሕዳራዊ ብስለትን ጥሙር ሃገራዊ ዋንነትን ቀዳምነት ተዋሂብዎ ደቡብ ሱዳናውያን ኣብቲ ደረጃ ምስ በጽሑ ነጻ ሃገር ክውንኑ ከም ዘምሕር እዩ ዝኣምን ዝነበረ። ድሕርቲ ጠንቁ ብዙሕ ትርጉም ዝወሃቦ ሞት ግና እቲ ንሱ ዝመርሖ ዝነበረ ምንቅስቓስ SPLA ካብ ሰሜን ሱዳን ቀልጢፋ ተፈንጭላ እትቀውም ሃገር ብሂጉ። ልኡላውነት ደቡብ ሱዳን እምበኣር እዚ ህውኽ ባህጊ ዝሓዘሎም ገዘፍቲ ሃጓፋት ሒዙ እዩ መጺኡ። ስልጣን ዝተረከበ እዋናዊ መንግስቲ እታ ሓዳስ ሃገር ድማ ዕብላሊኡ ኣብ ልዕሊ ሃገራዊ ስግኣትን ምቅላስ ህንጸት ሃገርን ዘይኮነ ኣብ ልዕሊ ስልጣን ከውፍሮ መሪጹ። ሓያሎ ተንተንቲ ፖለቲካ ዞባ ከም ዝሕብርዎ ተኣናኣንቲ ወገናት ደቡብ ሱዳን ኣብ ዓበይቲ ጉዳያት ዘይኮነ ኣብ ደቀቕቲ ዛዕባታት ክታረኹ ከም ዝመርጹ እዮም። ብፍላይ ማእከላይ መንግስቲ ሽግር እቲ ሃገር ኣብ ምፍታሕ ክጸልዉ ዝኽእሉ ዓበይቲ ጉዳያት ቀዳምነታት ከይወሃቦም ምኽንያታት ከብዝሕን ሓለኽቲ ሜላታት ክተክልን ከም ዝረአ እዩ ዝውቀስ። ማሕበረሰብ ዓለም ዛጊት ተበጺሖም ዘለዉ ደረኽቲ ስምምዓት ሰላም ተግባራውነቶም ክወሓስ እንዳተጸበየ ፕሬዚደንት ሳልቫ ኪር ነቲ ሃገር ናብ ዝበኣሰ ሕንፍሽፍሽ ዝሸምም ሕንጸጻ ፌደራላዊት ሃገር ኣዊጁ ይርከብ። ካብዚ ክቢሉ ሰፊሩ ዘሎ ሓቅታት ዝውለል እመታ ክህሉ ግቡእ ስለ ዝኾነ ኣብ ስልጣን ዘሎ መንግስቲ ሓይሉን ቀጻልነቱን ምውሓስ ከም ቀዳምነታት ካብ ምውሳድ ክዓርፍ ከም ዘይኮነ፣ ስለዚ ድማ ሕድሕዳዊ ምትፍናን ደቡብ ሱዳን ኣብ ዝነውሐ እምበር ኣብ ዝሓጸረ እዋን ፍታሕ ዝርከቦ ኣይመስልን። ሰላም ዝኸበርኩም ሰማዕትና፣ ካብዚ ቀጺልና ገዲም ተጋዳላይ መሓመድ ብርሃን ብላታ፣ ውሩይ ስነ ጥበባዊ ሑሴን መሓመድ ዓሊ ኣብ ዋዕላ ሃገራዊ ምምኽኻር ናይሮቢ እንታይ ይብል ብዝብል ኣርእስቲ ንዝለኣኸልና ጽሑፍ ከነቕርበልኩም ኢና። ክትከታተሉና ንዕድም። እዚ ድምፂ መድረኽ ኤርትራውያን እዩ። ውሩይ ስነ ጥበባዊ ሑሴን መሓመድ ዓሊ ኣብ ዋዕላ ሃገራዊ ምምኽኻር ናይሮቢ እንታይ ይብል? ኣብ ሃገርና ኤርትራ ካብ 50ታት ጀሚሩ ፖለቲካዊ ቃልሲ ህዝቢ ኤርትራ ቁኑዕ ሃገራዊ መልክዑ እንዳሓዘ ኣብ ዝኸደሉ ዝነበረ እዋን፣ ህዝቢ ኤርትራ ናብቲ ቀንዲ ዕላምኡ ንምብጻሕ ብኸዕውትዎ ዝኽእሉ ዝተፈላለዩ ምስ ሓቀኛ ክውንነት ሕብረተሰብ ኤርትራ ዝተኣሳሰሩ ጸለውቲ እዮም ዝበሃሉ ንመሰረታዊ እምነቱ ከም መበገሲኡ ወሲዱ ናይ ቃልሲ ሜላታትን ኣገባባትን እንዳተኸተለ ሓርነታዊ ቃልሱ ኣብ ዝጀመረሉ ግዜ ኣካል ናይዚ ሓድሽ ትንሳኤ እዚ ኮይኖም ዓብዪ ሃገራዊ ግደ ዘበርከቱ ኤርትራውያን ስነ ጥበባውያን ከም ዝነበሩን ክሳብ ሕጂ እውን ከይተሓለሉ ሃገራዊ ግቡኦም ዝፍጽሙ ስለ ዘለዉ ሃገር ዝኾርዓሎምን ዝሕበነሎምን ኮይኖም መትኒ ናይ ሰውራውን ሃገራውን ቃልሲኦም ክበሃል ይከኣል። ኣብ ታሪኽ ናይ ዝተነውሐ ቃልሲ ህዝቢ ኤርትራ ክንርኢ እንተኾይንና፣ መብዝሕትኦም ኣብ ዝተፈላለያ ሙዚቃዊ ባንድታት ዝነበሩ ስነ ጥበባውያን እቲ ዘመሓላልፍዎ ዝነበሩ ሃገራዊ ፖለቲካዊ ተልእኾኦም ካብ ናይ ወገናውን ዓሌታውን ሃይማኖታውን ብሓፈሽኡ ካብ ድሑር ዝንባሌታትን ስምዒታትን ነጻ ኮይኖም ንሓቀኛ ሓድነት ህዝቢ ኤርትራ ዝዕድምን ዘረጋግጽን ክኸውን እንከሎ፣ ብኡ ኣቢሎም ከኣ ህላውነት መግዛእታዊ ስርዓት ኣሕጺርካ ናብ ፍጹም ዓወት ንምብጻሕ ዝዕላምኡ እዩ ነይሩ። ስነ ጥበባውያን እምበኣር ኣብ ታሪኽ ዝተናውሐ ሃገራዊ ቃልስና ኣብ ኩሉ እቲ ዝተኻየደ መስርሕ ቃልሲ ቀንዲ ተዋሳእቲ ኮይኖም ዓቢ ግደ ዘበርከቱ ምንባሮም ኣብ ሕብረተሰብ ኤርትራ ዝለዓለ ቦታ ሒዞም ከም ዝርከቡ ኣየጠራጥርን እዩ። መብዝሕትኦም ስነ ጥበባውያን ኣብ ዓሚቕ ሃገራዊ ንቕሓት ዝተመርኮሰ ብዝውንንዎ ባህላውን ልምዳውን ክእለቶም ንዕኡ ዘንጸባርቕ ኮይኑ ንረብሓ ሓፋሽ ህዝቢ ኤርትራ ዘገልግል ስለ ዝነበረ እቲ ዝቐርብ ዝነበረ ደርፍታት ተቐባልነቱ ክብ ዝበለ ኮይኑ ህዝባዊ ናህሪ ንደገፍ ሰውራ ኣዝዩ ስለ ዝዓበየ ንመግዛእታዊ ስርዓት ሃይለ ስላሴ ይኹን ስርዓት ደርግ ምስቲ ኩሉ ብድዒኡ ኣርዒዱ መኣዝኑ ከም ስሕት ገይርዎ እዩ። እቶም ህቡባት ስነ ጥበባውያን ንሃገራዊ ፖለቲካዊ ተልእኾኦም ናብ ህዝቢ ከመሓላልፉ እንከለዉ፣ ከም ልቢ ወለድ፣ ከም ዛንታ፣ ከም ፍቕሪ ኣምሲሎም ዝተፈላለየ ሜላታት እንዳተጠቕሙ ዝደርፍዎ ዝነበሩ፣ ኣብ ህዝቢ ዓቢ ተቐባልነት ረኺቡስ፣ ንኽርድኦ ጸገም ስለ ዘይነበሮ፣ ውጽኢት ኣበርክቶኦም ከኣ ብኣሽሓት ዝቑጸሩ ካብ ክልቲኡ ጾታ መንእሰይ ሃገራዊ ግቡኦም ንምፍጻም ናብ ሰውራ ብብዝሒ ተሰሊፎም እዮም። እዚ ምውሓዝ ናይ መንእሰያት ንህላውነት መግዛእታዊ ስርዓት ኣስጋእን ሓደገኛን ስለ ዝነበረ፣ ህዝቢ ደገፉ ኣነጺሩ ናብ ሰውራኡ መታን ከይጽንበር ተባሂሉ፣ ኣቐዲሙ ንዘውጽኦ ተንኮለኛ ስትራቴጂኡ ከፍሽሎ ስለ ዝጀመረ፣ ናይ መኣዝኑ ምስሓት ምልክት ኣብ ልዕሊ ሰላማዊ ህዝቢ ምፍርራሕን ማእሰርትን ብመቕተልትን እውን ከይተረፈ ዋላ እውን እንተፈተነ፣ ነቲ ደገፍን ናይ መንእሰያት ናህሪ ምውሓዝን ክዓግቶ ኣይከኣለን። ካብዞም ዝተጠቕሱ ሓቅታት ብምብጋስ እምበኣር፣ ህቡብ ድምጻዊ ሑሴን ዓሊ ሓደ ካብኣቶም ክኸውን እንከሎ፣ ድሕረ ባይትኡኸ ከመይ ይመስል ንዝብሉ ሕቶታት ክምልሽ እንተ ደኣ ኮይነ፣ ብዘሎኒ ናይ ነዊሕ ኣፍልጦን ከምኡውን ሓበሬታታት ምእካብን ኣብኦም ተመርኲሰ ብሕጽር ዝበለ ክገልጾም ክፍትን እየ። ድምጻዊ ሑሴን ዓሊ ኣብ ሰምሃር ከተማ ጊንዳዕ ተወሊዱ፣ ናይ መጀመርታ ካብ ህጻኑ ናብ ቤት ትምህርቲ ክኸይድ ምስ ጀመረ፣ ምስቲ ትምህርቱ ካብ ህጻንነቱ ጎኑ ንጎድኑ እቲ ናይ ሙዚቃ ናይ ምስማዕን ምስትምቓርን እቲ ወኒ ካብ ሽዑ ክጅምሮ እንከሎ፣ እንዳዓበየ እውን ነቲ ሙዚቃዊ ስምዒቱ እንዳማዕበሎ እዩ ከይዱ። ካብ ጊንዳዕ ናብ ባርካ ምስ ተጓዕዘ፣ ኣብ መንጎ ከረንን ኣቑርደትን እትርከብ ንእስ ዝበለት ዓደርዴት ትበሃል ብሓውሲ ከተማ እትፍለጥ፣ ኣብኣ ንኽነብር ምስ ከደ እውን ከይደንጎየ ኣብኡ ትምህርቱ እንዳቐጸለ እንከሎ፣ እቲ ናይ ሙዚቃ ሓቀኛ ድሌቱ እውን ከይተፈልዮ መጓዕዝቱ ኮይኑ እንዳዓበየ ብምኻዱ፣ ምልክት ናይ ሙዚቃዊ ዝንባሌኡን ወናምነቱን እዩ ዘረጋግጾ ነይሩ ክበሃል ይከኣል። ኣብ ዓደርደ እንዳተማሃረ ነዊሕ ግዜ ድሕሪ ምጽናሕ፣ ንዝለዓለ ትምህርቱ ናብ ከተማ ኣስመራ ምስ ገዓዘ፣ ኣብኡ ምስ ኣኮታቱ፣ ንሶም ውሩይ ስነ ጥበባዊ ኣልኣሚን ዓብደለጢፍን መሓመድ ዓሊ ሓልን ክነብር እንከሎ፣ ዋላ እኳ ኣብ መጀመርታ እቶም ኣኮታቱ ነቲ ጀሚርዎ ዝነበረ ናይ ሙዚቃ ወኑ ገዲፉ፣ ኣብ መኣዲ ትምህርቱ ጥራሕ ከተኩር፣ መጻኢ ህይወቱ ካብ ሙዚቃ ርሒቑ ክሰርዕ ከም ዘለዎ ዝብል ርእይቶ ሒዞም ደጋጊሞም ከዕግብዎ እንተፈተኑ፣ ንኹሉ እቲ ጻዕርታቶም ስለ ዘይተዋሕጠሉ ክቕበሎ ኣይደለየን ኣይከኣለን እውን። በንጻሩ፣ ነቲ ዛጊት ጀሚርዎ ዝጸንሐ ኣጸቢቑ ከማዕብሎን ክረቓቐሉን፣ ንሙዚቃ ከም ቀንዲ ሞይኡ ወሲዱ፣ ጉዕዞ ህይወቱ ክሰርዕን ክቕጽሎን እንከሎ፣ ኣብ ናይ ወኒ ድሌቱ ዝተመርኮሰ ኸኣ፣ ብኣግኡ ምስቶም ገዳይም ስነ ጥበባውያን ተሰሪዑስ፣ ኣባል ናይ ማሕበር ቲያትር ኣስመራ ክኸውን በቒዑ እዩ። ኣብ ናይ መጀመርታ መድረኽ ደይቡ በቲ ወናም ድምጹ ክደርፍ ምስ ጀመረ፣ ኣብቶም ተዓዘብቲ ዓብዪ ኣድናቖትን ምትብባዕን ክረአ እንከሎ፣ ኣብ ሰፊሕ ህዝቢ ኤርትራ ኸኣ ዝነኣድ ተቐባልነት ምርካቡ፣ ነቲ ሞይኡ ብዝያዳ ከማዕብሎን ኣብ ሙዚቃ ክባላሓትን ምስ ሃገር ዝተኣሳሰሩ ዜማታትን ደርፍታትን ከዳሉ ነዊሕ ግዜ ወሰደሉን። ኣብቲ ዝካየድ ዝነበረ ሃገራዊ ፖለቲካዊ ቃልሲ ኣድማዕን ኣወንታውን ግዲኡ ክጻወት ከም ዘለዎ ብሓላፍነት ስለ ዝወሰዶ፣ ኣብ ናቱ ዝና ዝተመርኮሰ እቲ ሰውራዊ ተልእኾኡ ብቕልጡፍ ናብ ኩሉ ክዝርጋሕ እንከሎ፣ ሓደ ካብቶም ከዋኽብቲ ስነ ጥበባውያን ምዃኑ ብግብሪ ተረጋጊጹ እዩ። እቶም ንሑሴን መሓመድ ዓሊ ኣብ ሰፊሕ ህዝቢ ኤርትራ ከም ክኢላ ደራፋይ ኣጸቢቑ ከፍልጦ ዝኸኣለ ቀንዲ ረቋሒ፣ ከምቲ ኣቐዲሙ ዝተገልጸ፣ ኣብ ጊንዳዕ እንከሎ ትግረን ዓረብን፣ ናብ ባርካ ምስ ከደ እውን ትግረን ዓረብን ይመሃርን መዓልታዊ ይዛረበሎምን ስለ ዝነበረ፣ ከም ቋንቋኡ ኣጸቢቑ ከማዕብሎምን ክመልኮምን ክኢሉ እዩ። ናብ ኣስመራ ምስ ገዓዘ ኸኣ፣ ብመሰረቱ እቲ ህዝቢ ዝጥቀመሉ ቋንቋኡ ትግርኛ ስለ ዝኾነ፣ ሑሴን ቤት ትምህርቱ ምስ ጀመረ፣ ንቋንቋ ትግርኛ ኣጸቢቑ ክመሃሮን ብዕምቆት ክፈልጦን እውን ኣዝዩ ሓጊዝዎ እዩ። በዚ ዝተገልጸ ኸኣ፣ ሑሴን መሓመድ ዓሊ ሰለስቲኡ ቋንቋታት፣ ማለት ትግርኛ፣ ትግረ፣ ዓረብ የማልእ ስለ ዝነበረ እዩ፣ ብሰለስቲኡ ቋንቋታት ዜማታቱን ደርፍታቱን ባዕሉ ከውጽእን ከዳልውን ዝኸኣለ። በቲ ደጋጊምካ ሰሚዕካዮ ዘይምኖ ጥዑም ድምጹ ኣሰንዩ ኸኣ ኣብ መድረኽ ወጺኡ ብልዑል ነብሰ ምትእምማን ክደርፍ እንከሎ፣ ብዘየቋርጽ ጨብጨባን ጣቕዒትን ናይ ተዓዘብቲ ይደገም ይበሃል ነይሩ። እዚ ብልጫ እዚ ኸኣ ቀልጢፉ ተቐባልነቱ ስለ ዘዕበዮ፣ ኣብ ኤርትራ ጥራሕ ከይተሓጽረ፣ ብደረጃ ማእከላይ ምብራቕ ይኹን ዓለም ኣዝዮም ዝነኣዱ ሰማዕቲ ክረክብ ምኽኣሉ፣ ናይ ብቕዓቱ መለለይን መረጋገጽን ህያው ዝኾነ ምስክር ነይሩ ክበሃል ይከኣል። ኣብቲ ግዜ እቲ፣ ማለት ኣብ ሰብዓታት፣ እቲ ሃገራዊ ፖለቲካዊ ናህሪ ምስ ዕብየትን ምዝርጋሕን ናይ ሰውራ ኤርትራ፣ ብዝያዳ እውን ኣብ ከተማ ኣስመራ ይኹን ካልኦት ከተማታት ርኡይ ዝርጋሐ ስለ ዝነበሮ፣ እዚ ሓድሽ ኩነታት እዚ ንመብዛሕትኦም ስነ ጥበባውያን ምስቲ ዝጸንሖም ሰውራዊ ዝንባሌ ንኸማዕብልዎን ብዝተፈላለየ ኣገባባት ንቓልሲ ህዝቢ ኤርትራ ዘሐይልን ዘደልድልን ክተርፉ፣ ብፍላይ ከኣ ንመንእሰይ ብስርዕ ይኹን ናብ ሰውራ ተሰሊፎም ሃገራውን ሰውራውን ጊደኦም ከበርክቱ ኣጸቢቑ ኣተባቢዕዎም እዩ። ሑሴን መሓመድ ዓሊ ምስ ዝጸንሖ ልዑል ስምዒትን ናይ ደርፊ ውህብነትን፣ ከምቶም ብዙሓት ስነ ጥበባውያን ኩሉ ገዲፎም ናብ ሜዳ ምስ ሰራዊት ሓርነት ኤርትራን ተቓላሳይ ህዝብን ኮይኖም ብዝሓየለ ክቃለሱ ዝብል ቆራጽ ውሳኔኦም ምስ ወሰዱ፣ ብዙሓት ፍሉጣት ስነ ጥበባውያን ናብ ውድብ ተጋድሎ ሓርነት ኤርትራ ኮነ ህዝባዊ ግንባር ተጸንቢሮም እዮም። ካብቶም ናብ ተጋድሎ ሓርነት ኤርትራ ዝተጸንበሩ ከኣ ሓደ ሑሴን መሓመድ ዓሊ እዩ ነይሩ። ኣነ ኣብ ተጋድሎ ሓርነት ኤርትራ ሓደ ካብ መሪሕነት ሰውራዊ ባይቶ ኮይነ ኣብ ባርካን ከባቢኡን ስለ ዝነበርኩ፣ ነቲ ካብ ነዊሕ እዋን ኣትሒዘ ድምጾም ክሰምዕ እንከለኹ ኣዝየ ምስጥ ስለ ዝነበርኩ፣ ሓደ ግዜ ተስፋ ይገብር ብዓይነይ ክሪኦምን ብኣካል ክረኽቦምን ዝብል ዝነበረ ትምኒተይ ተጋሂዱስ፣ ኣብ ቀዳማይ ዓመት ናይ 75 ናብ ሜዳ ክወጹ እንከለዉ ንሑሴንን ካልኦትን ካብ ዝተቐበልዎም ሓደ ኮይነ፣ ብሓፈሽኡ ኩነታት ናይ ሜዳን ተመክሮታትን ዘሎ ሓድሽ ምዕባሌታትን ብሰፊሑ ምስ ገለጽኩሎም፣ እቲ ሓባራዊ ቃልሲ ሓቢርና ጉዕዞና ክንቅጽሎ ምኽኣልና ንዓይ ፍሉይ ተዘክሮታት ኮይኑ ክሳብ ሕጂ ካብ ኣእምሮይ ኣይክወለንን ዘሎ። ሕጂ እውን ሑሴን መሓመድ ዓሊ ነዚ መድረኽ ኣበጊስዎ ዘሎ ሃገራዊ ምምኽኻር ዝብል ሰውራውን ሃገራውን ጭርሖ ኩሉ ደላይ ለውጢ ብሰውራዊ መንፈስ ርእዩ ተቐቢሉ፣ ነዚ ንሃገርና ኤርትራ ዘንጸላልዋ ዘሎ ከቢድ ድነ ንምቕንጣጡ፣ ኩሉ እቲ ወሪድዋ ዘሎ ግፍዕታት ነቶም ጠንቅታቱ ካብ ስሩ ኣሊኻ፣ ሕግን ማሕበራዊ ፍትሕን ዝነገሳ ብቕዋም እትመሓደር ሃገር ንምውናን ክንሰርሕ ተላብዩ። ነቲ ዝካየድ ዘሎ ቃልሲ ኩላትና ደለይቲ ለውጢ ብእንውኖም ዓቕምናን ተመኩሮናን ንኸነዐውቶም ክንቃለስ ከም ዝግባእ ደጋጊሙ ከዘኻኽር እንከሎ፣ ብወገኑ ነቶም ብዙሓት ንምልካዊ ስርዓት ህግደፍ ራሕሪሖም ኣብ ስደት ኣብ ዝተፈላለያ ሃገራት ዝነብሩ ዘለዉ ምኩራት ስነ ጥበባውያን ምስኦም ኣድላይ ርኽክብ ገይሩ ብሓደ ተጠርኒፎም ነዚ ዝድለ ዘሎ ለውጢ ከዐውትዎ ምእንቲ ኣብ ሃገራዊ ሕልንኡ ዝተመርኮሰ ክጽዕር ከም ዝኾነ ሓቢሩ። ከምቲ ዝተመነዮን ዝሓሰቦን ከኣ ናይ ብሓቂ ነዚ ተበግሶኡን መርገጺኡን ተወፋይነቱን ዕዉት መታን ክኸውን፣ ንሕና እውን ብወገንና ንሃገር ኣብ ቀዳምነት ሰሪዕና ካብቶም ዝሓለፉ ዘየዐወቱና ኣብ ተመኩሮና ዝተመርኮሰ ተማሂርና ምእንቲ ሃገር ሕድገታት ጌርና ብሓድሽ መንፈስ ክንብገስ ግቡእና እዩ። ነዚ መድረኽ ንሃገራዊ ዘተ ይኹን ድምጻዊ ሑሰን ኣበጊስዎ ዘሎ ሃገራዊ ጻውዒት መርሓባ ክንብል እንከለና እምበኣር፣ ክእለዩን ክእረሙን ኣለዎም እንብሎም ነገራት እውን እንተሃልዮም፣ ብቐጥታዊ ተሳትፎን ጻዕርታትን ከነዕውቶም ከም እንኽእል ኣይጠራጠርን እየ እንዳበልኩ፣ ብወገነይ ኣብ ልዕሊ እዚ ጻዕራምን ውፉይን ህዝቢ ኤርትራ ዘለኒ እምነት ከም ዘይጽንቀቕ ደጊመ የረጋግጽ። ዘለኣለማዊ ክብርን ዝኽርን ንሰማእታትና፣ ዝተማልአ ዓወት ንህዝቢ ኤርትራ። መሓመድ ብርሃን ፕላታ። እዚ ድምፂ መድረኽ ኤርትራውያን እዩ። ዝኸበርኩም ሰማዕትና፣ እዚ ክትከታተልዎ ዝጸናሕኩም ገዲም ተጋዳላይ መሓመድ ብርሃን ብላታ ብዛዕባ ድምጻዊ ሑሴን መሓመድ ዓሊ ዝሃቦ ቃለ ምስክርነት እዩ ነይሩ። ኣጋጣሚ ኮይኑ ንሑሴን መሓመድ ዓሊ ኣብ ናይሮቢ ኣብ ዝተኻየደ ዋዕላ ሃገራዊ ምምኻር ብኣካል ረኺብና እውን ኣዘራሪብናዮ ነይርና። ካብዚ ቀጺልና እቲ ሽዑ ዝገበርናዮ ሕጽር ዝበለ ዕላል ከነቕርበልኩም ኢና። ክትከታተሉና ንዕድም። እዚ ድምፂ መድረኽ ኤርትራውያን እዩ። ሕራይ ዝኸበርካ ሓው ገዲም ተጋዳላይ ሑሴን መሓመድ ዓሊ፣ ኣብዚ ኣብ ናይሮቢ ዝካየድ ዘሎ ዋዕላ ሃገራዊ ምምኻር ተረኺብካ ኣለኻ እሞ፣ እዚ ዝቐነየ ኣኼባ ከመይ ረኺብካዮ? እንታይ ተምሳጥ ፈጢሩልካ? ከመይ ትሪኦ? እወ፣ ልክዕ እዩ። መቸም ከም ኣረኣእያ እንተ ደኣ ኮይኑ፣ ኣነ እዚ መድረኽ ዝበሃል ከምቲ ዝሰምዖ ዝነበርኩ ብኻልእ ሰባት ገለመለ፣ ቁሩብትለይ ሰጋእ ዘብል ኣረኣእያ እዩ ነይሩኒ። ግን ናይ ብሓቂ ሰብ ተዘይቐሪብካዮ ብማዕዶ ፍርዲ ምሃብ ንገዛእ ርእሱ ጌጋ ምዃኑ ተማሂረ መጽየ ማለት እዩ። እዚ ናይ ሎሚ እቲ ኣኼባታት እተኻየደ ናይ ብሓቂ፣ ማለትሲ ዕዉትን ፊቸር ናይ ኤርትራ ንጽቡቕን ንፍትሕን፣ ሰላምን ራህዋን ንህዝቢ ኤርትራ ዘምጽእ ገይረ ወሲደዮ ኣለኹ። ዕዉት ኣኼባ ኢለ እየ ኸኣ ዝጽውዖ ማለት እዩ። ኦኬ። ናብዚ መደምደምታ ዘብጽሓካ ነገራት እንታይ እዩ? ካበይ ተበጊስካ ኢኻ? እወ፣ ካበይ ተበጊስካ ንዝብል ሕቶ፣ ቀዳማይ ነገር ካብ ዝተፈላለየ ውድባትን ካብ ኩሉ ሸነኻቱ ህዝቢ ኤርትራ ከም ትፈልጦ ሃይማኖትን፣ ቀቢላን ኣውራጃን እዚ ኩሉ ዘለዎ ዘማልአ ህዝቢ እዩ ህዝቢ ኤርትራ ዘጸውዓ። ካብዚ ኩሉ ኸኣ በብዓይነቱ ብምሉኡ ኣብኡ ስለ እተሳተፉ፣ ከሳትፍዎም ኸኣ ስለ ዝኸኣሉ፣ እሱ እዩ ኸኣ ከምኡ ዘብለኒ ዘሎ ማለት እዩ። ኦኬ። ሕራይ መቸም ሑሴን፣ ብተመኩሮኻን ታሪኽካን ኣብ ቃልሲ ንምድላይ ፍትሒ ነዊሕ ተጓዒዝካ ኢኻ። ከም ስነ ጥበባዊ መጠን እውን ብደርፍታትካ ብዙሕ መሃሪ ዝኾነ ደርፍታት እውን ደሪፍካ ኣለኻ። ከም ትፈልጦ ደንበ ተቃውሞ ወይ ከኣ ናይ ለውጢ ሓይሊ ኣብ ግዳም ዝነጥፍ ኤርትራዊ ናይ ለውጢ ሓይሊ ኣብ ብዙሕ ውድባት እዩ ጸኒሑ እሞ ከምዚ ዝኣምሰለ ብዙሕ ኣኼባታት እውን ይካየድ እዩ ቅድሚ ሕጂ፣ ግን ከኣ እቲ ውጽኢት ከምቲ ንደልዮ ኣይስጉምን። ስለዚ ብዛዕባ እዚ እንታይ መልእኽቲ ኣለካ ነዞም ተጋቢኦም ዘለዉ ይኹኑ ብሕጂ ክጋብኡ ዝጽበዩ ሓይልታት? ልክዕ እዩ። መቸም ከምቲ ዝበልካዮ ብዙሕ ቅድሚኡ እውን ተኻይዱ እዩ። ግን ናይዚ ቁሩብ ትለይ ንዓይ ዘሐጎሰትኒ ኣብ ነጻ ዝኾነ ዓዲ ተጽዕኖ ዘይብሎ ክስታይ ካብ ዝኾነት መንግስቲ ብገንዘብ ናይ ኤርትራውያን ጉዳይ ናይ ኤርትራ ንምፍታሕ ተባሂሉ ስለ ዝተገብረ ሓደ ካብኡ እዚ እዩ። እዚ እዩ ኸኣ ጉዳይ ኤርትራ ብኤርትራውያን ምስ ዝግበር ኣብ ሓደ ዓወት ከብጽሓና ዝኽእል ኢለ ይኣምን። ኦኬ። ሕራይ፣ እዚ ተቃውሞ ኣንጻር ምልኪ ብዝተፈላለየ መንገዲ እዩ ዝግለጽ። ንሱ ኸኣ ብጽሑፍ፣ ብድምጺ፣ ብስነ ጥበብ፣ ብምንቕቓሕ ብዝተፈላለየ መንገዲ ክኸውን ይኽእል እዩ እሞ፣ ንስኻ ከም ስነ ጥበባዊ፣ ስነ ጥበብ ኤርትራ ኣንጻር ምልኪ ኣብ ምምካት ከመይ ኣሎ ትብል? ከመይ ትመዝኖ? ወል፣ እሱ ኣብ ውሽጢ ዘለዉ ፍርዲ ክህበሉ ኣይክእልን እየ። ምኽንያቱ ሓደ ኣካል ካብቲ ህዝቢ ኤርትራ ስለ ዝኾኑ፣ እቲ ኣብ ኤርትራ ዘሎ ስርዓት ኸኣ ንኹሉ ኣብ ኤርትራ ዘሎ ወኒንዎ ስለ ዘሎ ከም ናቱ፣ ንዖም ማልሲ ሓንቲ ተቃውሞ ከቕርብ ኣይኽእልን እየ። ግን እቲ ኣነ ክሳብ ሕጂ ክዓግበሉ ዘይከኣልኩ ዘለኹ፣ እቶም ደረፍትን ሙዚቀኛታትን ኣብ ደገ ዘለዉ፣ ብሕልፊ እኳ ኣብ ኤውሮጳን ኣሜሪካን ዘለዉ፣ እዚ ኩሉ ወጽዓን ግፍዕን ኣብ ርእሲ ህዝቢ ኤርትራ እናረኣዩ፣ ኤርትራ ኸኣ ኣብ ዘይተፈልጠ ጸልማት ትኸይድ ከም ዘላ እናረኣዩሲ ሱቕ ምባሎም ንዖም ጥራይ እየ ብሌም ክገብሮም ዝኽእል። ኦኬ። ሕራይ፣ ንስኻ ሓንቲ ህብብቲ ፍልጥቲ ደርፊ ኣላትካ፣ ካብተን ዝዝክረን፣ ኦፍ ኮርስ ብዙሕ ደሪፍካ ክትከውን ትኽእል ኢኻ። ግን ኣብዚ ናይ ለውጢ ወይ ከዓ ዴሞክራሲያዊ ለውጢ ኣብ ምምጻእ እነካይዶ መስርሕ ብዙሕ ግዜ ደጋጊምና እንሰምዓ ደርፊ ኣላ። ሚ ርኤካ ትም ወሚ ሰማዕካ ትም ትብል ብቋንቋ ትግረ እሞ፣ ካበይ ተበጊስካ ኢኻ ነዛ ደርፊ እዚኣ ደሪፍካያ? ልክዕ እዩ። መቸም እዛ ደርፊ እዚኣ ነዊሕ ግዜ ወሲዳትለይ፣ ነቲ ግጥሚ ማለትሲ ንክስታይ ንኸብሎ። ደሓር ኸኣ እቲ ግጥሚ ብገዛእ ርእሱ ባዕለይ ብነፍሰይ ዝገበርክዎ ግጥሚን ዜማን እዩ። እቲ ከምኡ ከብለኒ ዝኸኣለ፣ እቲ ወጽዓታት እናበርትዐ ምስ ከደ፣ እቲ ኣብያተ ፍርዲ ብቕኑዕ ፍርዲ ዘይምሃቡ፣ ህዝቢ ኤርትራ ኸኣ መዓልቲ ድሕሪ መዓልቲ እናተጨቆነ ምስ ረኣኹ፣ ከምኡ እውን እቲ ፍትሒ ዝበሃል ዝነበረ ወይ እቲ ናጽነት ኩልና ንኣምነሉ፣ ኩልና ኸኣ ዮሃና ኢልና ተቐቢልናዮ። ግን እቲ ሓርነት ዝበሃል ዝነበረ፣ ማለት ከመይ ገይሩ ህዝቢ ኤርትራ ሓራ ኮይኑሲ ነፍሱ ብነፍሱ ይሓድር፣ ባዕሉ ኸኣ ምርጭኡ የካይድ፣ ማለትሲ ኤርትራ ንህዝባ ዘይኮነስ ንኻልእ ኣብነት ኮይና፣ ንጎረባብታን ምሉእ ህዝቢ ዓለም፣ ማለትሲ ሓንቲ ዲሞክራሲያዊት ፍትሒ ዘለዋ ሃገር ክትከውን ዝጽበያ እየ ነይረ። ግን እቲ ዝረአ እዛ ደርፊ እዚኣ ከድርፈኒ ዝኸኣለ፣ ቤት ማእሰርቲ ዝእሰሩ ብዙሓት ኣዕሩኽትኻን መቓልስትኻን ክንሶም እናተኣስሩ ሱቕ ትብል። ሰብ ብዝኸውንን ብዘይከውን እናተኣስሩ ሱቕ ትብል። ግፍዒ ናይ ብሓቂ ኣብ ዓይንኻ እናረኣኻዮ ሱቕ ትብል። እዚ ኩሉ ስለ ዝረኣኹ፣ እዚ ዓገብ ዘይንብል። ንሕና ከም ደረፍቲ መጠን ነዚ ጉዳይ እዚ እንተዘይ ተሟጊትናዮ ወይ እንተዘይገጢምናዮ ደኣ መን እዩ ክገጥሞ ዝኽእል? ብዜማን ድርፍን ጌርናስ ናይ ግድን ኣብ ገዛ ገዛ ከም ዝኣቱ ነቲ ድርፊ ጌርና ነዚ ስርዓት እዚ ክንገጥሞ ኣለና ብዝብል እየ ገይረያ እምበር ትም ንበል ኣይኮነን። ግን ግፍዕን ሕማቕን እናርኣና ትም ምባልናሲ ዘገርም እዩ። ህዝቢ ኤርትራ ትም ክብል የብሉን። ክንጽብጽቦ እንተ ደኣ ኮይና ካብቲ ግዜ ናይ ኣካለ ስንኩላት ዝተወቕዕሉ ግዜ ጀሚርካ ክሳብ መጨረሻ እዚ ሕጂ ናይቶም G15 ዘሎ ገለ ዘሎ ኣትሒዝካ ካልኦት እውን ከምኡ ብሸነኽ ናይ እስላም ክንደይ መዓት ናይ ትምህርቲ ዝህቡ ዝነበሩ እሞ ማእከላውያን ደቂ እስላም እውን እተኣስሩን ዝሞቱ ኣለዉ። ኣስማቶም ዘይተፈልጠ፣ ኣበይ ተኣሲሮም ከም ዘለዉ ዘይፍለጥ፣ ብብዝሒ ግፍዕን ሙሉእ ህዝቢ ኤርትራ ከምዚ ሓደ ሸነኽ ወሲዱ ከይመስል ደኣ እምበር፣ ብሙሉእ ህዝቢ ኤርትራ ግፍዒ እናረኣየ እሞ እቶም ዝኽእሉን ጋዜጠኛታትን ደረፍትን ከምኡ ዘመሰሉ ሱቕ ምባሎም ሱቕ ክንብል የብልናን ብዝብል ዝገበርኩዋ ደርፊ እያ። Okay. Thank you. የመስግነካ። የቐንየለይ። Thank you. የቐንየለይ። Thank you very much. ምርኤካ ትም ወር ሰምዓካ ትም ምርኤካ ትም ወር ሰምዓካ ትም ምንትትሃገ ኣፉካ እብለኩም ትም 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 ትም። ዘመን እኩይ ዓለይና ወፍታሕ ኣነ ብኡ ሕክም ዋባይ ተለየኸው ኢተትኣዝም ዋባይ ተለየኸው ኢተትኣዝም። ኣና ላቱ ይኣዝም ወኣፉ የይለግም ኣና ላቱ ይኣዝም ወኣፉ የይለግም እባስር ወጻገም ንየሻዕብ ክትትመም እባስር ወጻገም ንየሻዕብ ክትትመም ቅዩር ገብዋ ሓዋን ለልኣዝም ገቢሉ ዲብ ሓምም ቅዩር ገብዋ ሓዋን ለልኣዝም ገቢሉ ዲብ ሓምም። ምን ሐረብ ዲብ ሐረብ ከፌና ከፌና ይንገብ ተጃርብ። ምን ሐረብ ዲብ ሐረብ ከፌና ከፌና ይንገብ ተጃርብ። ምን ዝልም ዲብ ዝልም ከፌና ከፌና ይነብር ዲብ ሕልም። ሱቡር ልቅበል ከራሲ ወደላግል ኩርሲ ሓልም። ሱቡር ልቅበል ከራሲ ወደላግል ኩርሲ ሓልም። ስሜቱ እንከሬ ገቢና ለዘልም ኤሪትሪያ ለጠልም። ስሜቱ እንከሬ ገቢና ለዘልም ኤሪትሪያ ለጠልም። ሸዓብና በገሰ በገሳ ሓቆይ ላያዝ። ሸዓብና በገሰ በገሳ ሓቆይ ላያዝ። ሓቁ ባደግል ልብለስ ወደይ ለምጻገም። ፍትሕ ኒደው ዓዳለት ምናሓልፈት ንትዓለም። ኤሪትሪያ ትከፌና ትከፌና ከፌ ኣትሕዲል ዝነም። ኤሪትሪያ ትከፌና ትከፌና ከፌ ኣትሕዲል ዝነም። ምርኤካ ትም ወር ሰምዓካ ትም ምርኤካ ትም ወር ሰምዓካ ትም ምንትትሃገ ኣፉካ እለግም። ትም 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 ትም። ዘመን እኩይ ዓለይና ወፍታሕ ኣነ ብኡ ሕክም። وعباي تليهو إتتأزم، وعباي تليهو إتتأزم. እንደ ተርፈ መትካራብ፣ ወንደ ተርፈ አትፋራ፣ እንደ ተርፈ መትካራብ፣ ወንደ ተርፈ አትፋራ፣ ሸዓብ ሊደ ንየቱ፣ ፍትሑ ሊደ ወለምራ፣ ውሕደት ኖሱ ልዓኸባ፣ ወሸዓቡ ለትመኻራ፣ እግስ ሰኔት ንትዓንደቕ ንትዓንደቕ፣ የሃው ኣባይ ነፍራሕ፣ እግስ ሰኔት ንትዓንደቕ ንትዓንደቕ፣ የሃው ኣባይ ነፍራሕ፣ እግስ ሰኔት ንትዓንደቕ። ሃገራት ኣብ ትሕቲ ልዕልና ቅዋም። ካብ ናይ ጽባሕ ወለዶ ሃገር ዝሰርቕ ስርዓት። ኣብዚ መዓልቲ እዚ ዝግበር ነቲ ጽባሕ ዝመጽእ ዘበለ ኩሉ መሰረቱ እዩ። እቲ ሎሚ ብኤርትራውያን ዝሕሰብን ዝግበርን ኩሉ ነቲ ጽባሕ ዝመጽእ ቀንዲ መበገሲኡ ክኸውን እዩ። ኣብዚ መዓልቲ እዚ ንዜጋታት ዝብርሆምን ዝጽልኦምን ብዘየገድስ ዝስዕብዎ ንሃገር ዝምልከት ኣተሓሳስባ፣ ዝወስድዎ ውሳኔታትን ስጉምትታትን ከይገበርዎ ክበክር ኩሉ ጉዳያትን ኣብ ሎም መዓልቲ ኾንካ ኣጽቢብካ ክረአ እንከሎ ትርጉማቱ ፍኹይቱ ክመስል ይኽእል እዩ። እንተኾነ እቲ ኣብ ሎም መዓልቲ ኮይኑ ዝሓስብ መቐጸልታ ናይቶም ትማልን ቅድምን ትማልን ቅድሚኡ ብዝገበረ ዘመናትን ዝነበሩን ዝደኸሙሉን እምበር ኣብታ ሃገር ዝተቐልቀለ ሰብ ኣይኮነን። ከምኡ ድማ ይፍተዎ ይጽልኣዮ ናብቶም ምህላው ዝስዕቡ ወለዶታት ዘሰጋግርን ንሳቶም ዝነብሩሉ ሃገርን ንሳቶም ዝነብሩሉ ሕብረተሰብን ካብቲ ናይ ትማል ምዕሩግ ሕብረተሰብ ዝጽብቕን ዝሓይሽን ኮይኑ ክጸንሖም ግዴታ ዘለውን እዩ። ስለዚ ድማ እዩ ኣብዚ ናይ ቀረባ ታሪክ ሕብረተሰብ ኤርትራ ጥራይ ዘዘርከበ ወለዶ ንነብሱ ዕሽር ከየትረፈ ደሙ ህይወቱን ኩሉ ጥሪቱን እናወፈየ ተቓሊሱ ናጻን ልኡላዊትን ሃገር ከምጽእን ከውሕስን ዝነበረ። ኣብዚ እዋን እዚ ዝኾነ ይኹን ዜጋ ዝወስዶ ነቲ ዝተበጽሐ ደረጃ ንድሕሪ ዝመልስ ስጉምቲ ወይ እውን ከይወሰዶ ዝተርፍ ክዕርን ከጸብቕን ዝግባእ ስጉምቲ ብቐጥታ ነቶም ኩሎም ቅድሚኡ ዝሓለፉ ወለዶታቱ ምጥላምን ንኹሎም እንተተረኺቦም ብሕጂ ዝስዕብዎ ወለዶታት ምቕጻዕን ምጽናትን እዩ። ዝኾነ ኮይኑ ሰብ ናይ በይኑ ዘይኮነ ናይ ኩሎም ኣሕዋቱ ዜጋታት ሓላዊ ስለ ዝኾነ ነቲ ብመሰረት ምፍጣሩ ዝስከሞ ሓላፍነት ዘይምልዓል ንገዛእ ርእሱ ንኹሉ ናብኡ ዝቐረበ ምኻድን እዩ። ምህላው ሰባት ከም ምህላው ክቑጸር ዝኽእል ነቲ በይኑ ከቑሞ ዘይክእል ሰንሰለት ሕብረተሰቡ ክሕልዎን ከደልድሎን ምስ ዝኽእል እዩ። ዜጋታት ነታ ካብ ሕሉፍ ወለዶታት ዝረኸብዋ መሬት ንዓኣቶም ንኣሕዋቶምን እትምችእ ኮይና ነቶም ዝስዕብዎም ወለዶታት ዝሓሸት ሃገር እትኾነሉ መንገዲ ከረጋግጽሉ ዝኽእሉሉ ቀንዲ ኣገባብ ሓደ እዩ። ንስቶም ዜጋታት ኣብ ሓበራዊ ሃገራዊ መደባቶምን ናብርኦምን ዝረዳድእሉ ሓበራዊ ቅዋም እዩ። ንታሪኾም፣ ንባህሎም፣ ንእምነቶምን ንኽብርታቶምን ሓልዩ ዝኸይድ ሓበራዊ ስምምዕ ከይገበሩ ክነብሩ ስለ ዘይክእል ክነብርን ክቕጽልን ዝደሊ ዘበለ ቅዋምና ኣበይ ኣሎ እናበሎ ክሓትትን እቲ ቅዋም ከይተንከዮ ክሕሉን ይግብኦ። ብዘይ ቅዋም፣ ብዘይ ሕግን ብዘይ ፍትሕን ምንባር ከም እንስሳ መሮር ምንባር ስለ ዝኾነ ልክዕ ከምቶም ኣብ መሮር ዝነብሩ ኣራዊት ዘርከበ ዝሃድኖን ብዝኸዶ ዝጠፍእን ኮይኑ ኣሳደቱ እንተወሓደ ዝበዝሕ ሃደንቲ እንተተቐልቀሉ ዝጸንት ይኸውን። ውጽኢት ናይቲ ቅዋም ከይህልው ኣብ ዝተኸልከለ ሃገር ዝፍጠር ኩነት እዚ ህዝቢ ኤርትራ ኣብ ዝሓለፈ 15 ዓመታት ደም ነቢዕዎ ዘሎን እቶም ኣሳቐይቱ ይጠቕምዎ ምዃኑ ክኣምኑ እናሓሰቡ መመሊሶም ዝቐጽዕዎን እዩ። ተበዳሊ እንተተዓሸወ፣ በዳሊ ከም ዝዓሸወ መሊኡ ስለ ዝኣምን፣ ጉጅለ ወነንቲ ህግደፍ ነቶም ኩላቶም ብዘየተርፍ ክንዕቆ ዝጽበዮም ህዝቢ ኤርትራ ኣሎ ዝበሃል ተንኮላት እናመሃዘ ይቐጽዖም ኣሎ። ኣብ ኤርትራ ብነጻ ደላይን ብስምምዕን ኩሉ ሓፋሽ ዝተሓንጸጸ ሃገራዊ ቅዋም ከይተተግበረ 19 ዓመቱ ይኣክል ኣሎ። እዚ ማለት ኤርትራ 19 ዓመታት ናብ ዘይውጻእ ህጉም ክትኣቱ ንቁልቁል ትጓየላ ማለት እዩ። እዚ ብዝሓለፈ 19 ብዘይ ቅዋም ዝተሓልፈ ዓመታት ዘስዕቦ ማህሰይቲ ሎሚ ንድሕሪት ተመሊስካ ዝሓዊ እኳ እንተዘይኮነ፣ እቲ ካብኡ ዝስዕብ ተወሳኺ ናይ መጻኢ በሰላን ቁስልን ግና ክዕረየሉ ዝኽእል ግዜ ኣሎ። ነቲ ህዝቢ ኤርትራ ኣብ ዝሓለፈ ዓመታት ዝተቐበሎ ቃንዛ ምፍዋስ፣ ፈለማ ቅዋማዊ ስርዓት ብምትካልን እቲ ቅዋም ዝፈቕዶ ፍትሒ ብምንጋስን እዩ ዝጅምር። ህዝቢ ኤርትራ ንኹሉ ሕሉፍ ታሪኻዊ ተመክሮ ኣስተውዒሉ ዝተሓንጸጸ፣ ካብ ካልኦት ሓያሎ ዕዉታት ቅዋማት ጽባቐ ወሲኹ ዝተሓንጸጸ ባህሪ ህዝቢ ኤርትራ ዘንጸባርቕ ሰነድ እዩ። ዝተጻሕፈሉ ምኽንያት፣ ኩሎም ዘባላሽዉን ክዕርዩ ዝመጹን በብዝመስሎም እናተጓዕዙ ነገራት ፋሕ ኣብ ክንዲ ዝብሉ፣ ንጸዓት ንመላእ ሕብረተሰብ ናብ ዘኽስብ ኣንፈት ዘውሕዝ ምእኩልን ስሩዕን ኣገባብ ንኽህሉ እዩ። ነዚ ክብሪ ህዝቢ ኤርትራ ዘንጸባርቕ ሓባራዊ ስምምዕ ህዝቢ ኤርትራ ዝኾነ ቅዋም ዘፍርስን ነቶም ዘፍርሱ ዝድግፎምን ዝለኣኾምን ዘበለ ኩሉ ቀታሊ ኣሕዋቱን ክሓዲ ገዛእ መንነቱን እዩ። ኣብዚ እዋን እዚ ኤርትራ ብስርዓት ከይትኸይድን ብውልቂ ክትውነንን ዘፍቅድ ዘበለ፣ ንኹሎም ሎሚ ዘለውን ጽባሕ ዝስዕቡን ወለዶታት መሰሎም ዝኾነ ርጉእን ኣብ ራህዋን ሰላምን ዝተሰረተ ሕብረተሰብ፣ ልኡላውነታ ዝተኸብረን ሕፍርትን ሃገር ከይትጸንሖም ኣብ ዝኽልክል ኩነታት እጃሙ ዘበርክት ዘበለ፣ ኣንጻር ሕሉፍን ኣንጻር መጻኢኡን ዝቃለስ። ብቕዋም ኣብ ዝምራሕ ሕብረተሰብ፣ ከምቲ ወነንቲ ህግደፍ ዝደልይዎ ማሕበራዊ ፋሕፍሐ ክፈጥር ኣይክእልን እዩ። እቲ ኣብ ኤርትራ ዘሎ ስርዓት፣ ሃገር ብዘይ ቅዋም፣ ማሕበር ብዘይ ስምምዕ፣ ስድራ ቤት ብዘይ ምርድዳእን ፍቕርን፣ ሓፋሽ ብምትፍንናን ክነብር ስለ ዝደሊ፣ ንቕዋም ጥራይ ዘይኮነ፣ ንመሰረታዊ ስድራ ቤታዊ ጥምረት ከይተረፈ ከስተውዕል ንዝጀመረ ዘበለ፣ ካብ ስድራ ቤቱን ማሕበረሰቡን እናፈላለየ ፋሕ ብትን ክብል ዝግድዶ ዘሎ። ህዝቢ ኤርትራ በብሓደ ክቑጸር ከሎ ዘይኮነ፣ ከም ህዝቢ ዝቑጸር፣ ንሓበራዊ ዕላማ ብዘለዎ ጥሩፍነት ርድኢት እዩ። ህዝቢ ኤርትራ ንመጻኢኡ ዝኸውን መደብ ኣውጺኡ፣ ነቶም ቆጽሊ ዘየውድቀሎም ሰባት ናብቲ ዝግብኦም ኣልዩ፣ ጉዳይ ሃገሩ ምእንቲ ከየጣልል፣ ብቐጥታዊ መደባት ክዘራረግዎን፣ ብድሕሪት ሓለይቲ ተመሲሎም ሕሹኽ ዝብሉ ሰበኽቲ ናይ ሓሶት ፍልልይ እናሰደዱን፣ ነዚ ሃገር ካብ ጓሓላሉ ናብ ተኻሉ ከሕልፍዋ እዮም ዝምድቡ ዘለዉ። ናይ ሎሚ መደቦም ንኸይዕወት ህዝቢ ኤርትራ ሎሚ ክገብሮ ዝደልዮ ዘሎ ሓድነት፣ ንጽባሕ ዘድልዮ ዘሎ ኸኣ ብስሉጥ ብቕዋም ክናበር ምኽኣል እዩ። ዜጋታት ኣብዚ እዋን እዚ ዝመጽእ ለውጢ ዘየድልዮም እንተዝኸውን እውን ከይተረፈ፣ ብዘይ ቅዋም ካብ ዘይትኸይድ ሃገር ናብ መጻት ዝሰጋገር ኩሉ ሕማቕ ኣዝዩ ሓደገኛ ስለ ዝኾነ፣ ነቲ ዘሎ ኩነታት ስቕ ኢሎም ክርእይዎ ተፈጥሮኣዊ ግዴትኦም ኣየፍቅድን እዩ። ሰባት ሎሚ ብዝበልዕዎ ተዓሻሽዮም ወይ እውን ንደቆም መኣዲ ምእንቲ ክቕርቡ ክብሉ ነዚ ስርዓት ዘይብሉ ስርዓት እንተደጊፎም፣ እቶም ናይ ሎሚ መኣዲ ዝተቐረበሎም ወለዶታት ዝወልድዎ ግን ይትረፍ መኣዲ ጠሚና ዝብሉ ሃገር እውን ክትህልዎም ኣይትኽእልን እያ። ኣብ መንጎ ንቕዋም ምምራጽን ንውልቀ መላኺ ምምራጽን ዘሎ ፍልልይ፣ ኣብ መንጎ ነባሪት ሃገር ምርግጋጽን ሎሚ ነታ ሃገር ናብ መቓብር ምውሳድን ዘሎ ፍልልይ፣ ኣብዚ ጉዳይ እዚ ክበጽሕ ከሎ ሰባት ናይ ነጻ ፍቓድ ምርጫኦም ኣብ ነብሶም ዝምርኮስ ስለ ዝኾነ፣ ኣብቲ ምንጮም ዝኾነ ሕብረተሰቦምን ኣብቲ በቲ ብሕጂ ነዛ መሬት እዚኣ ክነብራ ዝመጽእን እዩ ዝምርኮስ። ሎሚ ብህይወት ዘለዉ ኩሎም ኤርትራውያን ነዛ ካብ ኣባሓጎታቶም ዝተረከብዋ መሬት ክድርብይዋ መሰል የብሎምን። ነቶም ጽባሕ ዝመጹ ወለዶ ዝባደመት ሃገር ገዲፍሎም ክሓልፍ እውን መሰል የብሎምን። እዚ ሃገር ናይቶም እንተላይ ናይቶም ዝሓለፉን ናይቶም ዝስዕቡን እምበር ናይቶም ሕጂ ዘለዉ ናይ በይኖም ኣይኮነትን። እዚ ሃገር ሎሚ ብቅዋም ክትካየድ እንተዘይክኢላ፣ ኩሎም እቶም ከምኡ ክኸውን ስቕ ኢሎም ዝረኣዩ ክጠፋፍእ ይፈርድዋ ከም ዘለዉ ክጠፍኦም ኣይግባእን። ስለዚ ድማ እዩ ነቲ ብሕድሪ ዝተቐበላ ነቶም ናይ ጽባሕ ወለዶ እትምልከት ሃገር ዝሸየጥ ዘሎ ጉጅለ ጠለምቲ ብቕልጡፍ ምእላዩ ዘድሊ ዘሎ። ዝኸበርኩም ሰማዕቲ ድምፂ መድረኽ መደብና ንምዝዛም ጽሙቕ ዜና ትሕዝቶ እንሆ። ብመድረኽ ንሃገራዊ ዘተ ዝካየድ ዘሎ ንጥፈታት ኣብ ልዕሊ ህዝቢ ልዑል ተቐባልነት ክረኽቡ ጥራይ ዘይኮነ፣ ለውጢ ተቓሪቡ ከም ዘሎ ዘተንብሁ ኮይኖም፣ መላዎም ነበርቲ ዝተፈላለያ ከተማታት ሃገርና ብሓፈሻ፣ ነበርቲ ከተማ ኣስመራ ድማ ብፍላይ ገሊጾም። እቶም ነበርቲ ኣብ መግለጺኦም፣ መድረኽ ንሃገራዊ ዘተ ኣብ መንጎ ፖለቲካውያን ውድባት ኤርትራ ስጡምን ኣስራሕን ባይታ ክህሉ ጥራይ ዘይኮነ፣ ኤርትራዊ ዴሞክራሲያዊ ቃልሲ ብመንግስታት ሃገራት ዞባና ተፈላጥነትን ምድንጋጻትን ክረክብ እውን ይጽዕር ከም ዘሎ ብምምልካት፣ ንጥፈታት መድረኽ ንሃገራዊ ዘተ ለውጢ ብየጎ ንዘሎ ትጽቢት ህዝቢ ተስፋ ዘስንቕን ምልኪ ብቕኑዕ መንገዲ ንኽእለ ተሪፉ ዘሎ ግዜ ሓጺር ከም ዝኾነ ዘገንዝብን ከም ዝኾነ ኣረዲኦም። ምስ ንግዳዊ ኮርፖሬሽን ቀይሕ ባሕሪ ማለት ባዶ 9 ጥቡቕ ንግዳዊ ዝምድና ዝጸንሖ ሱዳናዊ በዓል ጸጋ ዑሳማ ዳውድ፣ ምስቲ ብህግደፍ ዝዝወር ኮርፖሬሽን ዝጸንሖ ዝምድና ደው ከብል ምውሳኑ ወኪላት ድምፂ መድረኽ ካብ ሱዳን ሓቢሮም። እቲ ሱዳናዊ ነጋዳይ ናብዚ ውሳነ ዝበጽሐ መንግስቲ ኤርትራ ዝወሰዶ ወረቐት ናይ ባጤራ ናቕፋ ናይ ምቕያር ስጉምትን ንዕኡ ዝተኸተለ ምዝንባዕ ንግዳዊ ንጥፈታትን በቲ ሓደ ወገን፣ መንግስቲ ሱዳን ኣብ ልዕሊ ካብን ናብን ሃገሩ ዝንቀሳቐስ ንብረት ዘጽንዖ ቀረጽ ብምውሳኹ ድማ በቲ ካልእ ከም ዝኾነ ክፍለጥ ተኻኢሉ ኣሎ። ደሴት ሓሊብ ምልእቲ ማዓስከር ሓይሊ ባሕሪ ስዑድያ ንምግባር ኣብ ዝኽእል ነጥብታት ንምዝራብን ኣብታ ደሴት ድሮ ጀሚሩ ዘሎ ኩለንትናዊ ንጥፈታት ንምዕዛብን ዝተላእከት ጉጅለ ንግስነት ስዑድ ዓረብ ምስ ወኪላት ቤት ጽሕፈት ፕረዚደንትን ላዕለዎት ኣዘዝቲ ሓይሊ ባሕርን ኤርትራ ተራኺባ። እታ ስዑዳዊት ጉጅለ ፈልማያ ናብቲ ኣብታ ደሴት ተደኪኑ ኣብ ምስራሕ ንኣሽቱ ጀላቡ ክነጥፍ ዝጸንሐ ንኡስ ትካል ሰንዓ ከም ዝበጽሐት፣ እቲ ትካል ማእከሎትን ንኣሽቱን መራኽብ ኲናት ክሰርሕ ናብ ዝኽእለሉ ደረጃ ንምዕባዩ ብዛዕባ ዘሎ ተኽእሎታት ድማ ምስ ወኪላት መንግስቲ ኤርትራ ከም እተመያየጠት ክፍለጥ ተኻኢሉ ኣሎ። መንግስቲ ኤርትራ ኣብ ከባቢ ናቕፋ ኣብ ዝርከብ እንዳ ኣቦይ ርጉም ዝፍለጥ ቤት ማእሰርቲ ኣሲሮም ካብ ዘሎ ዜጋታት 45 ሰባት ኢዶምን እግሮምን ብሰንሰለት መቑሑ ናብ ደሴታት ዳህላ ከም ዘግዓዞም ወኪላት ድምፂ መድረኽ ካብ ዞባ ሰሜናዊ ቀይሕ ባሕሪ ኣቃሊሖም። ብመሰረት ሓበሬታ ወኪላትና፣ እቶም ካብ ሜካናይዝ ሓይሊ ባሕሪ ኣብ ዝመጸት መርከብ ከም ዝጽፍጸፉ ተገይሩ ኣብ ሰዓታት ወጋሕታ ናይ 27 ጥሪ ዝተወስዱ ዜጋታት ጉዳይኩም ፍሉይ እዩ ተባሂሎም ናብተን ደሴታት ከም ዘምርሑ፣ ምስኣቶም ኣርባዕተ ትሕቲ ዕድመ ቆልዑ ከም ዝርከብዎም ክፍለጥ ተኻኢሉ ኣሎ። ኣብ ደሴታት ዳህላክ ናይ ዝድኮና ዘለዋ ምስጢራውያን ኣብያተ ማእሰርቲ ቁጽሪ ካብ ዕለት ናብ ዕለት ይዛይድ ምህላው ዝፍለጥ ኮይኑ፣ ኣብተን ኣብያተ ማእሰርቲ ብዘሎ ሕሱም ኣተሓሕዛን ዘይምቹእ ኩነታት ኣየርን ሓያሎ ዜጋታት ህይወቶም ይስእኑ ምህላዎም እዩ ዝንገር። ህግደፍ ኣብ ልዕሊ ሰራሕተኛታት መንግስትን ውልቀ ሰባትን ዝፍጽሞ ዘሎ ናይ ምእሳርን ምግፋዕን ስጉምትታት ይቕጽሎ ከም ዘሎ ምንጭታትና ሓቢሮም። ምንጭታትና ነዚ ዝሓበሩ ሰለስተ ሰራሕተኛታት ምምሕዳር ከተማ ጊንዳዕን ሓደ ኣባል ቤት ጽሕፈት ምምሕዳር ጋሕቴላይን ብኣባላት ጸጥታ ህግደፍ ተመቑሖም ዛጊት ናብ ዘይተፈልጠ ቦታ ከም እተወስዱ ድሕሪ ምቁልዑ እዮም። ምስዚ ኣብ ዝቃረብ ሽዱሽተ ተምሃሮ ኮሌጅ ማያዊ ስነ ህይወት ዝርከቦም 12 ነበርቲ ባጽዕ ተኸተልቲ እምነት ጴንጠቆስጤ ኢኹም ተባሂሎም ተመቑሖም ድሕሪ ምውሳዶም ኣብ ከባቢ ምዕጢር ተዳጒኖም ከም ዘለዉ ተሓቢሮም። ክፍሊ ፕሮጀክት ውርሻ ኣስመራ ኣብ ዓውዲ ረቂቕን ኣካላውን ውርሻ ምስ ዝነጥፉ ኤርትራውያን ወጻእተኛታትን ክኢላታት ብምዃን ዝሰነዶ መጽናዕቲ ብ1 ለካቲት ከተማ ፓሪስ ንዝመደበሩ ማእከል ውርሻ ዓለም ናይ ኣህጉራዊ ትካል ትምህርትን ባህልን ውድብ ሕቡራት ሃገራት ማለት ዩኔስኮ ኣረኪቦም። እቲ ሰነድ ከተማ ኣስመራ ኣብ ዝርዝር ውርሻ ዓለም ናይ ዩኔስኮ ብወግዒ ንኽትጽንበር ዘኽእልን ዩኔስኮ ንውህብ ቅርሲ ኣብ ቁመና ከተማ ኣስመራ ናብ ዝርዝራቱ ንኽኣቱ ዘእምን ሓበሬታ ዝሓዘለን ኮይኑ፣ ዩኔስኮ ንዓመትን መንፈቕነት ሰነድ ድሕሪ ምጽናዕ ንሓምለ 2017 ምላሹ ክህብ እዩ። ጽማቕ ዜና ኣብዚ ይፍጸም።